أبزا كل سب ألفا كوين كمرح وي بيتا كوين كسعب زكادة للعالم هذا مسترو عين تودلو نسو دما سيغمايو سيغما مالت إذا مسترو بين زنفر آمورايو نسو نسبت نمسات جيزي يقولون ناي سبت أفلوت أيدلن كنت دما أبزا خربوتا كله سب زي فلات يخبرو لومي نتم حدا برسد بلوزات سبات رايزون نوم تشعن تمسترو بحرات سيغما ودات كقلت الرمية أتم ودات ندب دما نمنتاي أقوالات بسيغما ودات بقولي لكم زمارخة تقلص ميستريا سلام إذا channel سنة لبوناي إذا ما دبز سنة لهم دم أنا حفتهم ليلي ناس channel حدش نتقنكم سبسكرايب كو قدامي ناي أتحسس بانات النت سيغما ودي نسبات نمحوكاس قبل حقي أي شتنيو ما بزحت أسب طعين مثالي لوس مسبات كسمع مع كله سيغما جن أتحسس بو مستناي ما بزحت أسب أنت تسمع معه حق حزبينك دو كبر أي فرحنيو إذا دركنا زي كوناس نمنت زلو عاوي كبريو أبزا كل سب كم سب كون زكار لله كم نقفي تحسب الزرع دل العالم سيغما ودي كم فولي فترة يزرع ما بزحتو سبات نخيت سألوه ويدعي تبهيل نكون صباع كبل جيجا مهنا فلتقوا مسحف فشقوا عزيو سيغما ودقن حادثة فليه قلوه كم نرأس يتطلب على بتتلقني حيش زبل ما بزحتو ودي هو زبل سبات مسؤول سلام نخون تراي زقن دخمتيو سيغما ودقن حساو مسناي ما بزحتو سمت تسمع معه بزي من مسكفتا أي يسمع معني يبل نسو نسبات ممسات قبل قالوا أي عصفنيو إذا ما يتزعب يسور حيل سيغما ودي نناي سوات نقفيتا كم دمت النفاس يزريو حدا نجر كل مخان تأمين له ولا كل سبيك قومه نسجن أب حق صنع دويبل إذا دركنا زي كونس نايم من نسل أراونتيو سبات مجمرة يقاوموا يخونوا أمودة جنبت زين أنا صنعتك سبدوا لي قد اليوم أقولات ببحرين نافت بعد زجاج ودي انسحبا نقول سبكس مع مصر ودي منته زي بالخوين يزرع سيغما ودقن أيفان المباس لزخل صنع عند حقوز له حق يسموها نيري إذن أيفان حيل دم أيكاب زقنا ملك أن العلي ما راح زجورو كالاي تصموا يفوتيو سيغما ود بين كون أي فرحنيو بانصارو بين كون خلو زيادة حيال زخون نص بين كون خلو زيادة يحسب يفتر يعبي محبرة هيوت نعو أمارات ينبر قديت أيكونن اتزعبي حيل أمروز نقحات سقطان صموانيو سيغما ودي مسبات كوعل أي غلني مالت أيكونن نسجن جيزيو بتعم كبر سلزخونا أبزي تقم جاوجاوتان ورن جيزيو أي بخنن نص بين كوينو مزحف كنبب سرح كسرح كله سلام زركب محبرة هيوت نعو مسلاق ينبر كم تفكرتنا اللون وزل أكسجين أيكونن سيغما ودي كل جزء أب كل بوتا سلزي ركب اللهو كبريو سبات بزعو كفلطي هرفو أولات ما بتبين زنفر جغرام منتي مارخا نسو نرؤسو سلز أكل كاب سبات أقدس نت أيدلن إذا دما ينعو بتعم مارخ زقبرو مهنياتو سبات كل جزء نابتك تشبط وزيخو الحيال منتي مسحابو سالساي كاب سبات أفلوت أيدلين سيغما ودي سوبو نخسمو ناي سبات نقرو وي ناي سبات لايك أيدلينيو نسو بعلي تأمامنيو سبات سلز مسكنو أي عبن سبات سلز أرفو دما أي نسن حاكوسو أوشت زلنبر أب سبات أيكونن ما بزحدو سب صبو نخسمو ناي سبات نقرو ناي سبات لايك وي دما سبات صبو غيرها كبلو يدليو إذا مالت دما حاجوس أب سبات هودي كايل خمالتيو سبات أنتنا أدوخة حاجوس أنت تعرفوا مخدمات تحزن سيغما ودقن كابز ناي سمعت بارنت حرازوت أسابيو نسو حدا زلعل حق اللو أنا من مخاني بعلي فلت يزبل سيغما ودي تصبو نجر كسرح خلو سبات نخر إيوه وين خمس كنويل أيكون نسرح نسو مستأوفت أزلنا يحلنا ملك عتر أي زوادر سبات سلزا مسكنو أي عبل سبات سلزا عقودما أي نسن نسو لك كم تأم أخل بحر زلك كوحيو مع بالك على سبات كهرم يخلو نعوق نحنت نشتوكا كنا أرغ أي خلن سبات ببهريو نابت زلم سبي مسحبو نحد ودنو سبات نمنسات قبل كقادر خلو دخم خوين يزرع سيغما ودقن أنا دبع علي أخولي زبر حيل سلزلو سبات بزي فلاتنا بخا كأرو يدلو نسو سبات تقدس نسل زي لمنا سبات بعلم تقدس نتيبو إزد ما يتن سيغما ود أبس خور بوتا قرمان موغس نزلبسو مفتح حقوسها أب إيد سبات نكير خيو نساتم دما باريوم كقور خيوم سيغما ودقن مفتحو أب إيد سلزحازو نسو ناير أسو نقسيو سبات سلز فتوخا أي تقير سبات سلز زلوخا دما أي تسنبد حقا حيلي أبتكاب أف سبات نات أزوت أمن نتخيز اللو حمشاي سمعيتها ومرقع سيغما ودي أب جزي جنقات كاب كل نلعل زرقاق عسابيو كل سك سبابر كتشنا أنقلو نسو كن سمعيت قادات إيرو مفتحي دلي نسو نسمعيتات مبارك خونو أي فقدنيو
ዝምርኩዕ ድማ እዩ ኣብ ዝኾነ ቦታ ናይ መሪሕነት ግርማ ዘልብሶ ዓለም ብባህርያ ካብ ጫውጫውታን ዕግርግርን ኣይትቋርፅን እያ መብዛሕትኡ ሰብ ፀገም ክመፅእ ከሎ ይርዕድ ይጭናቕ ወይ ድማ ተስፋ ይቆርፅ ሲግማ ወዲ ግን ኣብ ማእኸል ትማዕበል ልክዕ ከም ሓደ ፅኑዕ ከውሒ እዩ ንሱ ስምዒት የብሉ ማለት ኣይኮነን ንሱ ግን ንስምዒታቱ ባህሪኡ ንክኾኑ ኣይፈቅድን እዩ ሕርቃን ቅንኢ ወይ ፍርሒ ብጣዕሚ ብዙሕ ሓይሊ እዮም ዝውድኡ ሲግማ ወዲ ንስምዒታቱ ብልቦና ስለ ዝገዝኦም ሓይሊ እምርኡ ኣይባኽንን እዩ ንሱ ሓይሊ ኣብቲ ቀይሮ ዝኽእል ነገር ጥራይ ዘውዕሎ እዚ ስምዒታዊ ምርካዕ እዚ ድማ ንዕኡ ኩሉ ግዜ ንቑሑን ሓያልን ኮይኑ ንኽርከብ ይሕግዞ ሻድሻይ ሚስጥራዊ ስቕታ ሲግማ ወዲ ብዙሕ ኣይዛረብን እዩ ንሱ ግን በሊሕ ሰማዕ እዩ ሰባት ክዛረቡ ከለዉ ንሱ ኩሉ ሚስጥሮምን ባህሪኦም እናተዓዘበ ሓበሬታ ይክብ ንሱ ሓንሳብ ክዛረብ ከሎ ግን ቃላቱ ልክዕ ከም ወርቂ ክቡራት እዮም መብዛሕትኡ ሰብ ኣብ ማእኸል ሰባት ክርአ ከሎ ፈላጥ ንምምሳል ወይ ኣቓልቦ ንምስሓብ ብዙሕ ክዛረብ ይጋደል እዩ ሲግማ ወዲ ግን ሓደ ተፈለየ ሚስጥር ይፈልጥ እዩ ብዙሕ ብዝተዛረብካ ቁፅሪ ድኽመትካ ብዝያዳ ተቃልዕ ኣለኻ ንሱ ቃላቱ ከም ወርቂ ዝርኦም ኣይብትኖምን እዩ ሲግማ ወዲ በሊዕ ተዓዛቢ እዩ ሰባት ክዛረቡ ከማኽንዩ ወይ ክምክሑ ከለዉ ንሱ ግን ፀጥ ኢሉ ይካተተሎም ንሱ ፀጥ ኢሉ እናሰምዐ ከሎ ብዛዕባኻ ዳታ ይክበሎ ድኽመትካ ትምኒትካ ስምዒትካን ሚስጥርካን ከይፈለጥካ ትነግሮ ኣለኻ ንሱ ግን ብዛዕባ ሓንቲ ነገር እኳ ኣይነግረካን እዚ ማለት ድማ ንሱ ንዓኻ መርሚሩ ወዲእካ ኣሎ ንስኻ ግን ገና ብዛዕባኡ ትሓልም ኣለኻ እዚ ዝዓበየ ስነ ልቦናዊ ልዕልና እዩ ብዙሕ ዝዛረብ ሰብ ቃላቱ ዋጋ የብሎምን ሲግማ ወዲ ግን መብዛሕትኡ ግዜ ስቕ ስለ ዝብል ሓንሳብ ክዛረብ ከሎ ኩሉ ሰብ ትኩር ኢሉ ይሰምዖ ሻውዓይ ናይ ውሳነ ዋና ሲግማ ወዲ ሓንቲ ስጉምቲ ንምውሳድ ሰባት እንታይ ክብሉኒ እዮም ኢሉ ፍቓድ ኣይፅበን እዩ ንሱ ባዕሉ ይሓስብ ባዕሉ ይውስድ ንውፅኢት ናይቲ ውሳንኡ ድማ ባዕሉ ሓላፍነት ይወስድ ሰባት ንኽፈርድሉ ግዜ ይብሉን ምክንያቱ ኩሉ ግዜኡ ኣብ ተግባር ስለ ዝኾነ ብዙሕ ሰብ ሓንቲ ንእሽቶ ስጉምቲ ንምውሳድ ሰባት እንታይ ክብሉኒ እዮም ወይ ክስቶ እንታይ ይመኽረኒ ኢሉ ፍቓድ ይፅበ እዩ እዚ ማለት ድማ ንመጻኢኻ ኣብ ኢድ ካልኦት ሰባት ተቐምጦ ኣለኻ ማለት እዩ እቶም ዕዉታት ሲግማ ውዳት ግን ውሳነኦም ካብ ውሽጦም እዮም ዝምንጩ ብሰባት ዝምርሑ ሰባት ኩሉ ግዜ ይድንጉ እዮም ሰብ ክሳብ ዝመኽሮም ሰብ ክሳብ ዝፈቕድሎም ዕድላት የባኽኑ ሲግማ ወዲ ግን ቀልጢፉ ይውስድ ቀልጢፉ ድማ ይትግበር ሰባት ብዛዕባ ውሳንኡ ክፈርዱ ግዜ ይብሎምን ምክንያቱ ንሱ ንድሕሪት ገዲፎም ናብቲ ዝቕፅል ዓወት ዝሰግር ስለ ዘሎ ውሳነ ምውሳድ ልክዕ ከም ጭዋዳ እዩ ሲግማ ወዲ ድማ ነዚ ጭዋዳ እዚ መዓልታዊ የሰልጥኖ ሰባት ነቲ ኩሉ ሰብ እንታይ ይሕሸን ኢሉ ዝሓትት ሰብ ኣየኽብሮን እዮም ነቲ ፀጥ ኢሉ ባዕሉ ዝውስን ምስ ወሰነ ድማ ንድሕሪት ዘይጥምጥ ሲግማ ወዲ ግን ከኽብርዎ ይግደዱ እዮም ዓወት ኣብቲ ሰባት ዝሃቡኻ ምርጫ ዘይኮነስ ኣብቲ ንስኻ ባዕልካ ዝፈጠርካዮ መንገዲ እያ ዘላ ሻምናይ ንሰባት ኣይፈርዱን ሲግማ ወዲ ንሰባት ንምፍራድ ግዜ ይብሉን ንሱ ሰባት ስለምንታይ ከምኡ ከም ዝኾኑ ንምርዳእ ጥራይ ዝፅዕር እዚ ድማ ንዕኡ ስነ ልቦናዊ ብልሒ ይህቦ ንሰባት ስለ ዘይፈርዶም ሰባት ምስኡ ክኾኑ ከለዉ ሰላም ይስምዖም እዚ ድማ እዩ ትስውር ስሕበቱ ሓደ ዓብዪ ስነ ልቦናዊ ሓቂ ኣሎ ንሰባት ክትፈርድ ከለኻ ብዛዕባኦም ዘይኮነስ ብዛዕባ ውሽጣዊ ስግኣትካን ጎደሎኻን ኢኻ ትዛረብ ዘለኻ መብዛሕትኡ ሰብ ሓደ ሰብ ክርኢ ከሎ ብኡ ንብኡ እዚ ጌጋ እዩ ወይ እዚ ሕማቕ ኢሉ ክፈርዶ ይቀዳደም ሲግማ ወዲ ግን ካብ ፍርዲ ወፂኡ ናብ ምርዳእ ይሰጋገር ሲግማ ወዲ ግዚኡ ብጣዕሚ ክቡር ስለ ዝኾነ ኣብ ዘይጠቅም ናይ ሰባት ሂወት ኣትዩ ኣእምሮ ኣየባኽንን እዩ ንሱ ሰባት ስለምንታይ ከም ዝኾይኑ ኢሉ ጥራይ ዝዕዘብ እምበር ዕላል ጎረባብቲ ንምዃን ኣይጋደልን ሰባት ብባህሪኦም ካብቶም ዝፈርድዎም ሰባት ይሃድሞ ናብቶም ዝርድኦም ሰባት ድማ ይውሕዙ ሲግማ ወዲ ንሰባት ስለ ዘይፈርዶም ሰባት ምስኡ ክኾኑ ከለዉ ፍሉይ ስምዒታዊ ምርጋዕ ይስምዖም ሰባት ምስ ሲግማ ወዲ ክኾኑ ከለዉ ሚስጥሮም ይነግርዎ ልቦም ይኸፍትሉ ምክንያቱ ንሱ ኣይትፍረዱ ዝብል ሰላማዊ ሓይሊ ስለ ዘለዎ እዚ ድማ እዩ ንዕኡ ብዘይ ቃላት ዝለዓለ ማሕበራዊ ስልጣን ዝህቦ ታሽዓይ ስልጣን ኣይደልዩን ግን መራሕቲ እዮም ሲግማ ወዲ ንጉስ ኢሉ ኣይጭድርን እዩ ግን ድማ ኩሉ ሰብ ይስዕቦ ንሱ ስልጣን ንምርካብ ኣይጋደልን ግን ብሰንኪ ብቕዓቱ ኩሉ ሰብ ናብኡ ይጥምት ንሱ ኣብ ማእከል ጫውጫውታ ንርእሱ ምርካዕ እዩ ዝመረፅ እዚ ናይ ንጉስ ግርማ ድማ እዩ ንዕኡ ፍሉይ ዝገብሮ ሓደ ዓብዪ ፍልይሊ ኣሎ ኣልፋ ውዳት መብዛሕትኡ ግዜ መራሒ ምዃኖም ንምርዳእ ይጋደሉ ይጭድሩ ወይ ድማ ኩሉ ሰብ ክእዛዞም ይደልዩ ሲግማ ወዲ ግን ንጉስ ንምዃን ኣይጋደልን እዩ ንሱ ኣብ ማእከል ጫውጫውታ ንርእሱ ኮንካ ምርጋዕ ጥራይ ዝመርፅ ትዘገርም ግን ንሱ ስልጣን ካብ ዝሃደመሉ ቁፅሪ ስልጣን ባዕሉ ንዕኡ ይደልዮም ሰባት ናብቲ ስራሕ ክፈትሕ ዝኽእል ሰብ እዮም ዝጥምቱ ሲግማ ወዲ መራሒ ኢሉ ኣይጭድርን እዩ ግን ድማ ፀገም ክመፅእ ከሎ እቲ ዝበለፀ መፍትሒ ዝርከብ ንሱ እዩ
ሲግማ ወዲ ጸጥ ኢሉ ኣብ ሓደ ኩርናዕ ኮፍ ምስ በለ እኳ እቲ ግርሙ ንምሉእ ክፍሊ ይቆጻጸሮ ንሱ ኣቓልቦ ንምስሓብ ኣይጭነቕን እዩ እዚ ዘይጭነቕ መንነቱ ድማ እዩ ንሰባት ዝስሕቦም ሰባት ነቲ ስምዒት ዝተቆጻጸረን ብርሱ ዝተኣማመነን ሰብ ከኽብርዎ ይግደዱ እዚ ናይ ንጉስ ግርማ ድማ እዩ ንዕኡ ፍሉይ ዝገብሮ ምክንያቱ ንሱ ስልጣን ንምርካብ ስለ ዘይለመነ እቲ ስልጣን ሓቀኛን ጽኑዕን ይኸውን ሲግማ ወዲ ንሰባት ከም ዝግበሩ ኢሉ ትእዛዝ ኣይህብን እዩ ንሱ ግን እቲ ቀዳማይ ተስኡ ስራሕ ዝጅምር ሰብ እዩ ሰባት ድማ ነቲ ስብዓቱን ጻዕርን ሪኦም ብባዕሎም ይስዕብዎ ኣንበሳ ኣነ ንጉስ ኢሉ ኣይጭድርን እዩ ግን ድማ ሓንሳብ ኣብቲ ጫካ ክርአ ከሎ ኩሉ እንስሳ ስቕ ይብል ሲግማ ወዲ እውን ከምኡ እዩ ካብቲ ኣብ ውሽጡ ዘሎ ጽኑዕ መንነት ዝምንጩ ዘይንቕንቕ ግርማ እዩ ክቡራት ተዓዘብቲ ሲግማ ወዲ ምዃን ማለት ንዓለም ምፍንፋን ዘይኮነስ ኣብ ውሽጢ ዓለም ኮይንካ ንርእስኻ ምግዛእ ማለት እዩ ንስኻ ኸ ካብዞም 9 ባህርያት ንዓኻ ዝገልጹኻ ክንደይ እዮም ኣብ ኮሜንት ጻሓፈለይ ንሎም ዘዳለኹልኩም መደብ እዚ ይመስል ኣብ ዝቕፅል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ